Back the curtain, world. We're not just watching missiles fly over Tehran and Tel Aviv. We're witnessing a second, quieter front open thousands of kilometers away in the Horn of Africa, where a shadow alliance between Israel and Ethiopia is quietly rewriting the rules of the Red Sea. While the world fixates on the Levant, the Israel-Iran war has turned the Bab el-Mandeb Strait into a deadly choke point. The Houthi blockade has already forced global shipping into a multi-billion-dollar detour around Africa. In this chaos, Jerusalem has made a calculated, cold-blooded move, deepening ties with Addis Ababa to secure the African shore and contain Iranian influence from the south. ብልጽግና ካብ ነፍሶም ነዛ ሃገሮም ኣፍ ደገ ባሕሪ ብሓይልና ብድሮናትና ብገለመሌና ንኤርትራ ክንምንጥሊና ዝብል ዝነበረ ኣጀንዳ ናቶም ከም ዝሞተ ሰሚዕኩም ዲኹም? ኣይ ብልጽግና ብሓይሎም ካብ ኤርትራ ባሕሪ ክረቡ ከም ዘይክእሉ ወላ ተሓሶት ተደጋጋሚ ዝጥቀምሉ ዝነበሩ ሓሶት ምዃኑ ኣሚኖም ሉሎም እዩ። ስለዚ እንታይ ምናይ ኣሎ? እስራኤል መፅያ ገለን ተገበረት፣ ኢማራት መፅያ ገለን ተገበረት፣ ኣሜሪካ መፅያ ገለን ተገበረት እምበር ብዓቕሞም ወላ ሓንቲ ክገብሩ ከም ዘይክእሉ ተረዲእዎም ኣሎ። ወላ ሓንቲ ክገብሩ ከም ዘይክእሉ not only that ካብኡ ዝገደደ ኩነታት እውን ኣሎ። ሓንቲ ክገብሩ ኣይክእሉን ጥራይ ዘይኮነሲ እታ ሃገሮም ንክዕቅብዋ እውን ፀገም ከም ዘለዎም ተረዲእዎም ኣሎ። ስለዚ እዚ 130 ሚልዮን ኣለኒ ጂዲፒ ናተይ 200 ቢልዮን ዶላር ገለ በፂሑ ንሃልካ ናይ ኣፍሪቃ ስታር ክንከውን ኢና ዶ ገለ ዝበሃል ዝነበረ ሃገሮም ከትሕኑ ከም ዘይክእሉ ፈሊጦም ኣሎ። ስለዚ ተስፋ ናቶም ኩሉ ነገር ነዛ ኣብ ደገ ባሕሪ ደገሎ ዝብልዋ ዘሎ ኣጀንዳ እስራኤል መፅያ ከተተግብረሎም ንኤርትራ ክትሃርመሎም ሕውቲ ኩናት ክጅምር ይፅበዩ ንፅበለና ገለ ዶ መንደፍዶ እንታይ ሞ ክንብል ኢና? ኣነ ዝገርመኒ ዘሎ ኢራን ተስዒራ ነዚ ኩናት ብልፅግና ኣብ ከለዉ ኣብ ስሪኦም ከይሸኑ ጥራይ ካትፈር ምክንያቱ ንሳቶም ካልኩሌሽን ናቶም ዩኤኢ ተዓዊታ ወይ ሓይላ ክትወፅእ ወይ እውን ኢራን ማለት ኣብ ነፍሱ ዘይተኣመን ሰኮም እንድዩ እንታይ ዝበሃል ዘረባ ኣሎ ባርያሲ ብናይ ጎይቱ ፅቡቅ ነገር ይድሰት እዮም ዝብሉ ጎይታኻ ነቲ ባርያ እቲ ጎይቱ እኮ ብዛዕባ እቲ ባርያ ዝግደስ ኣይኮነን ናቱ ረብሓ ዘለዎ እዩ። እሳቶም ግን ኣብ ነብሶም ዘይተኣማመኑ ርሙሳት ስለ ዝኾኑ እቶም ብልፅግና እስራኤል መፅያ ኣብዚ ከባቢ እዚ ክትገብሮ ትኽእል ወይ እውን ኣሜሪካ መፅያ ኣብዚ ከባቢ ክትገብሮ ትኽእል ወይ ኢማራት ክትገብሮ ትኽእል እዮም ዝፅበዩ ዘለዉ። the funny part እቲ ቀንዲ ኣገዳሲ ኣሜሪካ ኣብቲ ዝለዓለ ጥርዚ ሓይሊ ከላ ኤርትራ ናፅነታ ረኺባ ሓደ 1990 ናይ ዓመታት ምሉእ ተፃራሪዮም ሓይሊ ዝነበረ ሕብረት ሶቪየት ወዲቑ። ሕብረት ሶቪየት ናይ ኢትዮጵያ ዝሕግዝ ነይሩ ብርግፅ ወዲቑ። ንሳቶም ድማ ነዚ ዓለም በይንና ከም ድሌትና ክንገብራ ኢና እናበልዮም ኤርትራ መንግስቲ መፅዩ። ድሕሪኡ 1998 ኣሜሪካ እቲ ዝለዓለ ደረጃ ናይ ሓይላ ኣብ 2000 ነይሩ እዩ ዝበሃል። ቁጠባ ናቶም ይኹን ኤቭሪቲንግ ናቶም ዝለዓለ ደረጃ ናቱ ኣብ 2000 ሚሌኒየም ክኣትዉ ከለዉ ኣብ እዩ ነይሩ። እዚ ዝለዓለ ሱፕሪዮሪቲ ማክሲመም ሓይሊ ዝነበሮም ሽዑ እዩ ነይሩ። ነዚ ኩሉ ጥፍኣት ድማ ኣብ ዝለዓለ ደረጃ ሓይሊ ምስ በፅሓካ ጌጋ ኢኻ ትፍፅም መብዛሕቲ ግዜ። ስለምንታይ ኣብ 2000 ዝተወሰነ ስጉምቲ ዝኩሉ ሕጂ ኣብዚ እትይዎም ዘሎ እታ ናይ 2000 ሓደን ግብረ ሽበራውያን ኒውዮርክ ታወር ሃሪሞሞ ዝበሉ ባዕሉ እቲ ናይ ኣሜሪካ ስለያ ዝሃንደሳይ ነይሩ። ነዚ ኩናት ሕጂ ንደልዮ ዘለና ምክንያቱ ካብ 1990 ክሳብ 2000 ብዙሕ ኩናት መወዳድርቲ ናይ ኩናት ኣይረኸቡሉን። ስለዚ እንታይ ይገብሩሎም? ኩናት ክትፍብርኽ ክትክእል ኣለካ። ግብረ ሽበራ ዝበሃል ባዕልካ ሰልጢንካ ንበዓል ቢንላደን ገለን ሽዑ ንኣሜሪካ ከም ዝሃረሙን ኣሜሪካውያን ድማ ዓብ ፖሊሲ ለውጢ ክገብሩ እንተኮይኖም ከተሰንብዶም ኣለካ። ስለዚ ኣብ ውሽጢ ኒውዮርክ ከምፂኻ ነተን ዓበይቲ ህንፃታት ምስ ሃረምካያን ህዝቢ ኣሜሪካ ሰንቢዱ በቃ ኩናት ናብ ዘለኹም መኪዱ ኣጆኹም ጥራይ ክብሎም እዩ። ብከምኡ ጌርካ ድማ ነቲ ፖሊሲ ናይቲ ሃገር ናብ ኩናትን ዕግርግርን ይቲኻ ብትሪልዮናት ዕዳ ኣብ 2000 እንድሕር ቸገርኩሞ ዕዳ ናይ ኣሜሪካ 10 ትሪልዮን ኣይበፅሕን ነይሩ። ሜይቢ 10 ትሪልዮን ይረኽቡ። ኣብዘን ዝሓለፋ 26 ዓመት ግን ብዕፅፍን ዕፅፍታትን እዩ ዕዳና ተወሲኹ። ስለዚ እዚ ሕጂ ንሪኦ ዘለና እንታይ እዮም ዝብሉ ዘለዉ ብልፅግና እስራኤል ሽዑ ነይራያ ለንቀና ይኮነት ናፅነታ ረኺባ ቀይሕ ባሕሪ ሽዑ እውን ጥቕሚ ነይርዎ እዩ ለንቀና ይኮነን መፅኡ ጥቕምናቱ። ስለዚ ዘየለ ህውተታ ሃገሮም ክቋፃፀሩ ኣብ ዘይክእሉ ዘለዉ ደረጃ ናይ እስራኤል ስርዓት መፅኡ ወይ ናይ እስራኤል መንግስቲ መፅኡ ነዚ ኩሉ ንሱ ዝወርዶ ዘሎ ነተንያሁ ንባዕሉ መዓት ዓዘቕቲ ዘሎ ኣብ ውሽጢ ዓዲ። ስለዚ ነዚ ጉዳያት እዚ ብፍላይ ብኢራን ንኢራን ክስዕራት ዘይክኢሉ ወይ እውን ገለ ነገር ክገብር ዘይክኢሉ ኣብ ዓዱ ከጋጥሞ ዝኽእል ፀገማት ኣለዎ።
ብልጽግና ግን ታንቆ ተስፋናቶም ኮንዶኾን እስራኤል ትበሃል ናብዚ ከባቢ መፅያ ነዚ ሰራዊት ኣለና ናይ ሸው ሰራዊት ዝገብርዎ ዘለው ኣብ ዝኸዶ ድማ ፋይዳ ዘይብሉ ቁም ነገር ዘይብሉ ሰራዊት ንዑ ሸጥና ወይ ንዑ ኣካሪና ናይ እስራኤል ሓገዝ ረኺብና ኮንዶኾን ናብ ኤርትራ ገለ ንገብር እዮም ዝብሉ ዘለው ስለዚ ኩሉ ትፅቢታቶም ኣብ ደገ እምበር ኣብ ነፍሶም ኣይኮነን ስለምንታይ ኣብ ነፍሶም ተዝኸውን ነይሩ እዚ ትኩነታ ተመልካቾች በየጊዜው በአማራ ክልል የሚደረጉ የህልውና ተጋድሎዎችን መረጃዎችን ከቦታው ከሚልኩልን መረጃ አቀባዮቻችን ጋር በመሆን በየጊዜው እያቀረብን እንገኛለን። ዛሬም እንቀጥላለን። እስቲ ወደ አንተ ልምጣ። አመሰግናለሁ መሳይ። እንግዲህ በጎጃም አካባቢ በጣም በርካታ ቦታዎች ላይ ውጊያ እየተደረጉ ይገኛሉ። የጎጃም ትግል ከብርጭቆ ከጠርሙስ ወጥቶ አየሩ ሞልቶታል ማለት ይቻላል። ፍርሃት የለም። ሰራዊቱ ከህብረተሰቡ ጋር በጣም ተደራጅቶ ነው ወደ እንቅስቃሴ እየመጣ ያለው። ነገር ግን በዋናነት አሁን በተለይ ራያ አካባቢ ከባህር ዳር 40 ኪሎ ሜትር ርቀት ላይ ከምትገኘው መራይ ከምትባለው አካባቢ ላይ የተገኘው ድል እጅን ባፍ የሚያስጭን ብቻ አይደለም። ከዛሬ 2 ዓመት በፊት የፋኖ ኃይሎች በመራይ ከፍተኛ ጥቃት በፈጸሙበት ሰዓት እዚያ ትመስል ሃገር ዘላቶ ይትብልጽግና ብዛዕባ ኩናት ናብ ኤርትራ ዶ ናብ ቀይሕ ባሕሪ ዶ ገለ እናበለ ኣብ ህውተታ ክነብር መሪፁ ዘሎ ምክንያቱ እዚኦም ሰባት እዚኣቶም ካብ ሪያሊቲ ዲስኮኔክትድ እዮም ክንብሎም ከለና ካብ ዝተበጊስና ኢና ኣብ ጎጃም ዝበሃል ብርቱዕ ኩናት ይካየድ ከም ዘሎን again እቲ ፋኖ ዝበሃል ድማ እናሓየለ ይመፅእ ከም ዘሎን local fighters and communities are described as engaged in struggle for survival ስለዚ እቲ ፋኖ ምስቲ ህዝቢ ብሓደ ኮይኑ ናይ ህላዌ ኩናት የካይድ ከም ዘሎ እዩ ዝንገር ዘሎ Fano forces reportedly attacked government forces near Merra town ዝበሃል ቦታ ከም ዘጥቅዕዎም ቶም ናይ ፋኖ ሓይልታት እዮም ዝነግሩ ዘለው ክሳብ ልዕልሚት ዝኾኑ ናይ ሰራዊት ናይ ብልጽግና ከም ዝተቐተሉ 35 ድማ ከም ዝተሕዙ ከምኡ ድማ ኣፅዋር ተፈላለየ ከም ዝማረኹ እዮም ዝነግሩ ዘለው ካልእ ambushes and military movements ተሓቢዮም ፀኒሖም ብድብያ ድማ ብዙሕ ግዜ ሓደጋ ከም ዝወጥቅዎ ዘለው ነቲ ናይ መንግስቲ ሰራዊት እቲ ናይ መንግስቲ ሰራዊት ድማ ልክዕ ተዳሂሉ ልቡ ዝጠፍኦ ሰራዊት እዩ ናብኡ ምስ ከደ እቲ ህዝቢ አንጻርካ እቲ ጎቦ አንጻርካ እቲ ገረብ አንጻርካ እቲ ሰብ አንጻርካ ምስ ኮነ ትገብሮ የብልካ ስለዚ were broiled build or enjoyed ስለዚ ፀገም እቲ ኩናት ናኸበደ ይኸይድ ከም ዘሎን ከምኡ ድማ recruitment of young fighters government forces are accused of recruiting young and inexperienced ቆልዑ ይዕስክር ከም ዘሎን ናእሽቱ ቆልዑ ኣታሊሉ ናሽኪዑን ይዕስክር ከም ዘሎ እዩ ዝንገር ዘሎ ትብልጽግና ከምኡ ድማ civilian impact ብዙሕ ኣብ ልዕሊ ሲቪላዊ ዝወርድ ዘሎ ኣብ ልዕሊ ሃይማኖታትን መራሕቲ ሃይማኖትን ኣብ ሲቪል ህዝቢ ብዙሕ ዕንወት ይወርድ ከም ዘሎ እዮም ዝነግሩ ዘሎ መንግስቲ ናይ ሓንቲ ሃገር ኣብ ልዕሊ ሲቪላውያን ዝወርድ ዘሎ ሓደጋ ክሕተት ከሎ ክንምንታይ ታሕቲ ወሪዱ ከም ዘሎ እቲ መንግስቲ ኢኻ ትርኢ ስለዚ እቲ ንሪኦ ዘለና ኩነታት ካብ ግዜ ናብ ግዜ ንብልጽግና ክወፁ ኣብ ዘይክእል ሽግር ኣትዩ ከም ዘሎ ኢና ንርኢ ዘለና ናብ ትግራይ ከይዱ ድማ እቲ ሰራዊት ከምቲ ተሃዲድ ክገብር ዝቐንየ ኣይኮነን ዶ ገለ ስጉምቲ ክወስድ ካብታ ዘለዋ እውን መነቕ ክብል ኣይከን ነድሕሪት ገፁ ከዝልቕ ተበጊሱ ከም ዘሎ እዩ ዝንገር ዘሎ ምክንያቱ እቲ ኩናት ብካልእ መንገዲ ክቕየር ከም ዝኽእል ዘረባ እናበርትዐ ይመፅእ ኣሎ እቲ ኩናት ናብ ካልእ መኣዝን ክቕየር ከም ዝኽእል እዩ ዝንገር ዘሎ ስለምንታይ እቲ ኩነታት ካብ ግዜ ናብ ግዜ እናተቀያየረ ይኸይድ ስለ ዘሎ ኣክንዲ ናብ ትግራይን ናብ ካልእን ምናልባት ዛእታርሲ ናብዚያ ክቕይረልኩም ከነተሓሓዛ ስለ ንደሊ ኣለና Military operations will continue until rebellion is defeated. Sudan's military leader Abdel Fattah al-Burhan says the country's armed forces will continue fighting until what he called the rebellion is defeated and stability is restored. Burhan, who chairs Sudan's Transitional Sovereign Council and serves as commander-in-chief of the Sudanese Armed Forces, made the remarks during a meeting on Sunday with Musa Hilal, head of the Revolutionary Awakening Council. The meeting was also attended by Mini Arko Minawi, governor of Darfur. According to a statement, Burhan offered እጂ ሱዳን ሰራዊት ናይ ሱዳን ነዚ ዳዕመ ሰሪዕ ዝበሃል ጠቕላላ ክንስዕሮ ኣለና ዝብል ኣንቂድ እዩ ዝሰርሕ ዘሎ ምስቶም ኣላይት ፎርስስ ወይ እውን ካልኦት ሓይልታት ምስቲ ሰራዊት ናይ ሃገር ኮይኖም ብሓደ ዝሰርሑ ዘለዉ ድማ ሰራዊት ናቶም ኣብቲ ሃገራዊ ሰራዊት ክኣቱ ከም ዘለዎ እውን ይዘራረቡ ከም ዘሎ እውን ከምዚ ኢሉ እናሃለዎ ከሎ ግን ሓደ ኣገዳሲ ስጉምቲ ኣንፃሮም ኣጋጢሙ ከም ዘሎ ድማ ምርዳእ የድሊ ነቲ ቀርኒ ኣፍሪቃ ብዓብዩ ድማ ክፀሉ ዝኽእል ስጉምቲ ስለዝኾነ ንሱ ኣገዳሲ እዩ ምናልባት በዚያ ንጀምር እስከ ናይ ኢራንን ናይ እስራኤልን ጉዳይ ኣሜሪካ ኣብዚ ሎማዓንቲ ዘውፃቶ ማዕቀብ ጌረናሎም ኣለና ትብሎም ደላ ኤስኤምቢ ዝበሃሉ ሓደሽቲ ቅድሚ ሕጂ ተሰሚዖም ዘይፈልጡ ወይ ከዓ ሩይ ዝነበረ ተራ ዘይነበሮም ኣብ ሱዳን ዝነበረ ጉዳይ ኣብ መንጎ አርኤስኤፍን ኣብ መንጎ ናይ አልብርሃን ዝመርሖ ናይ ሱዳን
ሚሊታርን ዝነበረ ጎንፂ ብብዝሒ ነቶም ሓለፍቲ ናቶም ከዓ ማዕቀብ ክግበረሎም ክንሰምዖን ክንሪኦን ዝቀነና ነይሩ ሎሚ ግን ካብኡ ፍልይ ዝበለ ንሓደ ናይ ሱዳን ሙስሊም ብራዘርሁድ ዝብል ምንቅስቃስ እዚ ነቲ ኩናት ንክናዋሕን እሞ ከዓ ኢራን ኮነ ኢላ ልዕሊ 20,000 ዓቕሚ ሰራዊት ስለ ዘሰልጠነትሎም ነዚኣቶም ተባሂሉ ኣብዚ ከም እትሪእዎ ዘለኹም እቲ ሎማዓንቲ ዝወፅእ ዕለት 9 ማርች ማለት እዩ ዴዚግኔሽን ኦፍ ሱዳኒስ ሙስሊም ብራዘርሁድ ዝብል እዚ ኣሜሪካ ከም ሓደ ኣሸባሪ ኢላ ዝበየነትሉ ኩነታት እዩ ዘሎ እዚ ከዓኒ እቲ እትሪእዎ ዘለኹም ሱዳኒስ ሙስሊም ብራዘርሁድ SMB ካብ ክልተ ዝተዋፅአ ኮይኑ ሱዳኒስ ኢስላሚክ ሙቭመንት ዝበሃልን ኣርምድ ዊንግ ናቱ ከዓ ኣልበራ ቢን ማሊክ ብርጌድ ዝበሃሉ እዚኣቶም ቀጥታ ዝኾነ ስልጠና ክወሃቦም ስለ ዝፀንሐ ኢስላሚስት አይዲዮሎጂ ሒዞም ስለ ዘለው ብዝብል ነስቲ ዝኸይድ ዘለው ዓለምና ሽግር ሎሚ ዝኾነ ይኹን ምስ ኢራን ርክብ ዘለዎ ሓይልታት ከመይ ክገብሩ ምዃኖም ሩዲ እዩ ኣሜሪካ ሕጂ ንምንታይ ነዚ ትብሎላ ከም ዝትሪእዎ ዘለኹም ኣብዚ ነዚ ሱዳኒዝ ሙስሊም ብራዘርሁድ 20,000 ዝኾኑ ተጋደልቲ ናብ ሰራዊት ሱዳን ኣሳቲፉኩም ዝነበረ እዚ ከዓ ስልጠና ዝተዋሃቦም ከዓ ካብ ኢራን ኢስላሚክ ሪቮሉሽናሪ ጋርድ ኮርፕስ ዝተዋሃቦም እዩ ብምባል ነዚ ንሪኦ ዘለና ሕጂ ኣብ ኣሸበርቲ ዝበሃል እትዮሞም ኣለዉ ስለዚ እንታይ ማለት እዩ ካብዚ እቶም ሰባት ነዚ ዘንቀሳቀሱ ወይ ከዓ መዚ ምትእስሳር ዘለዎም ዝኾነ ይኹን ንብረቶም ከይንቀሳቀሱ ኣብ ደገ እቲ ማዕቀባት ክግበረሎም እዮም ወሲኖም ዘለዉ መስቲ ዝኸይድ ዘሎ ናይ ዓለምና ኩነታት መስቲ ኣብ ሱዳን ዝኸይድ ዘሎ ምናልባት ኣቓልቦ ዘድልዮ ምስናትና ኩነታት ኣዝዩ ኣገዳሲ ዝኾነ ነዚኣ ጥራይ መንስ ማዓያ ድሕሪኩም ዝኮነ ነገር እንታይ እዩ እቲ ወጥሪ ዘሎ ኣብ መንጎ ኢትዮጵያን ኤርትራን ሎሚ ጅምር ኣብ መንጎ ትግራይን ሎሚ ጅምር ፅባሕ ጅምር ዝበሃል ነገር ንኩሉ ሰብ ዘሰንብድ መንገዲ ብሱዳን ኣቢሉ ዝጅምረሉ ኩነታት ዝቐርብ ዘሎ ይመስል እዚ ካብ ቀረባ ግዜ ምናልባት እቲ ሓደጋ እንዳኸበደ ክመፅን ብዙሕ ኣሸጋሪ ኩነታት ክፈጥርን እቲ ዝመፅእ ሽግር ከዓ ኣብ መንጎ ኤርትራን ኢትዮጵያን ኣብ መንጎ ትግራይን ፌደራል መንግስትን ዘይኮነ ጎረባብቲ ሃገራት ዘለዎን ነቲ ኣብ ኢራንን እስራኤልን ዘሎ ጎንፂ ማሕበረሰብ ዓለም ንዑ ኣቓልቦ ሂቡ ኣብ ዝኸደሉ ዘሎ ግዜ ኣላይ ዘይብሉ ግደፉ ዝብል ዘይብሉ ብሱዳን ኣቢሉ ናይ ምጅማር ኩነታት ምክንያቱ ነዚ ዘሎ ኩነታት ግብፂ ዘላቶ ሱዳን ዘላቶ ንRSF ንሓንሳብን ንሓዋርን ንምድምሳስ ኩሉ ዓይነት መጥቃዕቲ ክንገብር ኢና ወላ ናይ ድሮን ድጋፋት ካብ ኢትዮጵያ ይመፅእ ኣሎ ወላ ናብ ኢትዮጵያ ክንጥቅዕ ኢና ዝብልዎ ነገራት ይመፅእ ኣሎ ዓይሎም ይኣኻኽቡ ኣለዉ ስለዚ መስቲ ሕጂ ኣብዚ ካልድ ዝብሎ ዘለዉ ወሲኽካ ክትሪኦ ከለካ እቲ ዝበሎ ብናይ ኢማራትን እስራኤልን ሎቢ ዝተደገፈ ነቲ ሰራዊት ናይ ሱዳን ወላ ብቀጥታ እቲ ኣውፂኦሞ ዘሎ ብቐጥታ ነቲ ብምሉእ ሰራዊት ሱዳንን መርሕነት ናይ ሱዳን መንግስቲ ሱዳንን ዝኸስስ ተዘይኮነ እዚ ሞስሊም ብራዘርሁድ ዝበሃል ኣካል ናይቲ ሰራዊት ኮይኑ ዘሎ its fighters may receive many receiving from ካብ ናይ ኢራን ሓገዝ ዝረኸቡ ዝብልዎም ዘለው እዚኣቶም መነመን እዮም ብኸመይ ገይሮም እዮም ኣይደንቲፋይ ክገብሮ ብኸመይ እዩ ኣብ ሰራዊት ሱዳን ክእትውዎ ከቢድ ኣርስቲ ክኸውን ስለዚ ኣሜሪካ ንዳዕመ ሰሪዕ ንምድሓን ድሌት ናይ ኢማራት ንምፍፃም ዝኣተወቶ መንገዲ ኢና ንርኢ ዘለና ስለዚ ብልፅግና ካብቲ ኩናት ንድሕሪት ወለቕ ዘለቕ ዝብል ዘለውን እንተኾነ ካብቲ ናብ ኤርትራ ክገብሮ ዝኽእል ስጉምቲ ንላዕሊ ብመንገዲ ሱዳን ክመፆ ዝኽእል ሓደጋ እውን ይረኣዩ ስለ ዘሎ ካብኡ ንላዕሊ ድማ ብልፅግና ዘይኮነ ሓደጋ እቲ ዳዕመ ሰሪዕ ቅልጡፍ ሓገዝ ክረክብ ተዘይክኢሉ ጠቕላላ ክወጥቀሉ ዝኽእል ኣጋጣሚ ከም ዘሎ ኢና ንርኢ ዘለና ማለት ሙሉእ ብምሉእ ክትዛረብ ኣይትኽእልን ኢኻ ብፍላይ ኩናት ናይ ኢራን እናነውሐ እንድሕር ከይዱ እቲ ኩናት ናይ ኢራን እናሓየለ እንተኸይዱ እናኸበደ እንድሕር ከይዱ ኢማራት መመሊሳ ኣብ ሽግር ክታቱ እያ ስለዚ ዳዕመ ሰሪዕ ድማ ብመንፅር ሓደጋ ክወጥቀ እዩ እዚ ድማ ብልፅግና ዝገደፈ ገዲፉ እንተኾነ ነቲ ዳዕመ ሰሪዕ ድጋፍ ክህብ ንኢትዮጵያ ድማ ብፍላይ ንሱዳን ድማ ከሻቕል ዝኽእል ስጉምትታት ክገብር እውን ይኽእል እዩ እዚ ፅቡቅ ጌርካ ምስ ትበሃል ከድልዮ እዩ ምክንያቱ እንድሕር ኣሜሪካ ዳርጋ ብግልፂ ምስቲ ናይ ኢማራት ሓይሊ ኮይና ኣብቲ ናይ ሱዳን ጉዳይ ምስ ዳዕመ ሰሪዕ ወይ እውን ነቲ ዳዕመ ሰሪዕ ንኸይሰዓር ክትጎይ እንድሕር ፈቲና እቲ ንሪኦ ዘለና መልክዕ ደን እንታይ ዘርእየና ዘሎ ኣብዚ ነተን ሰራዊት ሱዳን ዝሕይላ ዘለዋ ሃገራት ስጉምቲ ክወስድ እዮም እናተይ ፍርብዚ ኤርትራ እውን ኣብ ግዳይ ከይትኸውን ይፈርህ ኣብዚ
ምክንያቱ ሰራዊት ሱዳን ኣብ መወዳታት ሓይሊ ናቱ ናይ ግብፂ ድሮናት ወይ ናይ ገለ ይኮነን ኣብ ባይታ እንተጥራዩ ኤርትራ ትቦ ዘላ ስልጠና ክብሉ ይኽእሉ እዮም ስለዚ እዚ ቁርብ ትለይ ዘሻቅለካ ጉዳይ እዩ እንተኾነ እቲ ጉዳይ መፍትሒ ክረክብ ኢና እንደሊ ሱዳን ልኡላውነታን ግዛታዊ ሓድነታን ተኸቢሩ ሃገር ኮይና ክትቅፅል እንተዘየለ እቲ ኣሜሪካ ዝበሃል ክሕንኩልን ተጀሚሩ እቲ ክፋእናቱ ናበይ ገፁ ክኸይድ ከም ዝኽእል ዝጠፍኣና ኣይኮነን ብርግፅ ነዚ በናይ መቃኒኻ ትሪዮ ነቲ ናይ እስራኤል መጋበርያ ኮይኑ ዘሎ ብልፅግና ናይ እስራኤል ኣጀንዳ ንምስሳይ እጅጉ ሰብሲቡ በቃ ነፀሉን ፅፉ ዝኸይድ ዘሎ እዚ ቁሩብ ትለይ እንታይ ገብረልካ እስራኤል ዝበሃል በዚ ሕጂ ኣትይዎ ዘሎ ኩናት ብፍላይ እቲ ነተንያሁን ስርዓቱን ገለ ስምብራት ወሪድዎ ገለ ናይ ተሰረዕተ ናይ ብርቱዕ ዝኾነ ስጉምቲ እንተደይ ወሪድዎ ከምቲ ዝደልዮ ሳዕስዒሩ ጎብሊሉ እንተወፂኡ is going to be very difficult ንሪኦ ዘለና ኩነታት ግን ብብዙሕ መንገዲ ዶናልድ ትራምፕ ዓቕሊ ፅበት ፈጢሩሉ ከም ዘሎ ፅነኢለ ከረየኩም እቲ ኩነታት ንዶናልድ ትራምፕ ይኹን ነቶም ኣብ ዙርዩ ዘለው ሓደጋ ወሪድዎም ከም ዘሎ ኢና ንርኢ ዘለና ስለዚ very delicate situation እና ዘለና ክብድ ዝበለ ኩነታት እዩ እቲ ብልፅግና ዝሓስቦ ዘሎን ክኸዶ ዝደሊ ዘሎ ኩነታትን እቲ ኣብ ከባቢ ዝፍጠር ዘሎ ነገራትን ኩሉ እናንበብካዮ ምኻ ተገዳሲ እዩ ኣሜሪካ ግን ናይ ብሓቂ ሓደገኛ ተራብ ቀርኒ ኣፍሪካ ንክትፃወት ዓጢቓ ዘላ ሃገር ምዃና ሕጂ እውን ንርኢ ኣለና ዶናልድ ትራምፕ ኣብ ድራማ ስለ ዘሎ ኣብ ናይ ድራማ ሂወት ስለ ዘሎ እንታይ ኢና ንርኢ ዘለና እቶም ብድሕሪ መጋረጃ ዘለው እቶም ኣብ ዙርዩ ዘሎ ብፍላይ ድማ ገንዘብ ብዙሕ ክኸፍሉ ዝኽእሉ ሎቢስትስ ነቲ ፖሊሲ ከም ድሌቶም ክጠማዝዝዎ ከም ዝኽእሉ ዳዕመ ሰሪዕ ብሰኔተርስ ናይ ኣሜሪካ ብተደጋጋሚ ክኾነን ዝፀንሐ እዩ ስለዚ ፎሬን ቴሮሪስት ኦርጋናይዜሽን ዝብል ዴዚግኔሽን ወይ እውን እቲ ስጉምቲ ቀንዲ ኣብ ልዕሊ ዳዕመ ሰሪዕ ይኮርድ ዝግባኦ ናይ ካልእ ሓይልታት ዕጡቃት ምልሻ ዕሱባት ካብ ኮሎምቢያ ድሮናት ካብ ካልናምፀ ዝዋጋእ ዘሎ ኣክል ንዑ ትእግድ ነቲ ሰራዊት ናይ ሱዳን ስጉምቲ ክትወስድ ምፍታን እንታይ ዘርእየካ ክንዲ ምንታይ እቲ ፖለቲካ ናይ ዶናልድ ትራምፕ ወይ እውን ምሕደራ ናይ ዶናልድ ትራምፕ ኮምፕሮማይዝ ኮይኑ ከም ዘሎ ኢና ንርኢ ዘለና ስለዚ it's going to be very very interesting ኣብ ዝመፅእ ዘሎ እዋን ክንከታተሎ እንተቲ ናይ ብልፅግና እንተኽኢሉ ሃገሩ እዩ ከድሕን ዝኽእል ካልእ ካብ ድራማ ወፂኡ ዝኾነ ነገር ክገብር ከም ዘይክእል ኩሉ ሰብ ፈሊጥዎ ኣሎ ባይ ዘ ወይ እቲ ብልፅግና ወሪድዎ ዘሎ ደረጃ ናይ ውድቀት ድማ ክንርኢና ኣይኮነን ናይ ካልኦት ሃገራት መፅኡ ፖለቲካ ናይ ካልኦት ክስዕር ኣይኮነ እቲ ኣብ ዓዱ ኣጋጢሞ ንዘሎ ፀገም እውን ክፈትሕ ዘይክእል እዩ ናይ ሱዳን ጉዳይ ሓደ ኣገዳሲ ኣካል ናይቲ ኢኩዌሽን ናይዚ ንሪኦ ዘለና ይክኸውን ንዑ ምክትታል ድማ ከድሊ ደቡብ ሱዳን ዝበሃል ከምዚ ንሪኦ ዘለና እቲ ጎረቤት ናቶም እቲ ደቡብ ሱዳን ዝበሃል ኣብ ከቢድ ዝኾነ ወጥሪ እዩ ዘሎ ንባዕሉ ደቡብ ሱዳን ዳርጋ ክፍንጀር እቲ ኩናት ናቱ ኣዝዩ ቀሪቡ ዘሎ ስለዚ ኢትዮጵያ ዝበሃል ሃገር ራይዎ ደቡብ ሱዳን I'm going to give you the ዜና ዘሎ ናይ ደቡብ ሱዳን ከነተሓዞ ምንታን ኣከመይ ዝበለ ነይበርሁት ከም ዘሎ እቲ ብልፅግና እቲ ከባቢኻ ከምኡ እንተኮይኑ ንዓኻ እንታይ ክመፀካ ከም ዝኽእል ድማ ንምግማቱ ከቢድ ስለ ዘይኮነ ብዚያ ስምዕዎ Akobo after South Sudan Army orders evacuation. Thousands of civilians have fled the town of Akobo in eastern South Sudan after the National Army issued a forced evacuation order ahead of a planned military offensive. The South Sudan People's Defense Forces gave residents, aid workers, and United Nations peacekeepers until Monday to leave the town, which lies near the border with Ethiopia. Local humanitarian official Niall Liu said the town was almost empty by Sunday, with women, children, and elderly residents fleeing across the border into Ethiopia. He added that the sound of machine ከም ትሪእዎ ዘለኹም ኩነታት ናይ ደቡብ ሱዳን ኣብ ከቢድ ዝኾነ ደረጃ ወዲቑ ዘሎ ሃገር እዩ እሱ ድማ ድሮ ፍራጃይል ዝኾነ ሴኪሪቲ ዘሎ ኣዝዩ ሰንኮፍ ዝኾነት ሃገር እያ ደቡብ ሱዳን ማለት እዩ ዓብ ናይ ቁጠባ ቅልውላው ኣጋጢሞ ኣሎ እቲ ዓሌታዊ ፀገም ኣለዎም ስለዚ እታ ጉዳይ ክትፍንጀር ቀሪባ እያ ዘላ እዩ ዝበሃል ዘሎ ድሮ ኣብ ካልእ እኳ ተፈንጂራ እውን ይብልዎ ኣለው እዚ ኩነታት እዚ ድማ ነፍሱ ዝኸኣለ ዳይናሚክስ እዩ ዝፈጥር ዘሎ ምክንያቱ ነቲ ብልፅግና ዝበሃል if we see እቲ ብልፅግና እቲ ካርታ ናቶም ኣብቲ ንሪኦ ፀናዕና መፂኻ እንተረኣኻዮ ሳቶም ናይ ቀይሕ ባሕሪ ሓሳብ ኣለዎም እዚ ከባቢ እዚ እንተሪእኻዮ ኢትዮጵያ ካብ ሱዳን ብኩሉ መንገዲ ናይ ምዕራብ ወገና ደቡብ ይኹም ሰሜናዊ ምዕራብ ናታ ዳርጋ ብዓብዩ ንሱዳንን ደቡብ ሱዳንን እያ ትዳወብ እቲ ሱዳን ዝበሃል ኣብ ከቢድ ዝኾነ ወጥሪ ከም ዘሎን ዳርጋ ኣብ ሲቪል ወር ከሎ ሕጂ ድማ እቲ ደቡባዊ ክፋል ናቶም ከምኡ ይኸውን ኣሎ እዚ ድማ ንማንም ኢዱ ክእቱ ዝደሊ ሓይሊ ዓብይ ኣብ ደገ ዝኸፍትን ዕድል ዝፈጥርን እዩ ስለዚ ብዙሓት ከም ዝብልዎ ዘለው ወላ እውን እቲ ኩናት ኣብ ሰሜን ክግበር ተሓሲቡ ዝነበረ ብመንገዲ ሱዳን
ብዝተፈላለዩ ዕላማታት ግብፂ እውን ነቲ ኩነታት ናታ ኳልኩሌሽን ስለ ትገብር ዘላ ነቲ ኩነታት የንብብዎ ስለ ዘሎ ነቲ ናይ ብልፅግና ሰንኮፍ ኣካይዳ ይርይዎ ስለ ዘሎ ልዕሊ ኩሉ ድማ ምስ ኢትዮጵያ መን እዩ ዝዳወም ድሕሪ ኢልካ ድማ ኣምሓራ እዩ ዝዳወም ፋኖ ከቢድ ኩናት የካይዳ ኣሎ ብዙሕ ዓወታት ይጎናፀፈላ ንብለሉ ዘለና ከተተሓሕዞ if you try to connect the dots እቲ ኩነታት ናበይ ገፁ ይኸይድ ከም ዘሎ ኣይ ዘሸግር ኣይኮነን ስለዚ ፋኖ እናሓየለ ዝመፅእ ዘሎ እናዓበየ ዝመፅእ ዘሎ እናደፍአ ዝኸይድ ዘሎ በቲ ሱዳን ድማ ተወሳኺ ናይ ኩናት መንፈስ ኣብ ተርእየሉ ዘላ ናብ ኢትዮጵያ ገፃ ክትገብረሉ ትኽእል ስጉምትታት ዝረአ ዘሎ ነዚ ኩሉ እናደመርካዮ ድሕሪ ከይድካ እንታይ ዘርእየካ ሓደ ነገር እዩ ዘርእየካ እሱ ድማ ብልፅግና ሲሪየስ ዝኾነ ናይ ሴኪሪቲ ፀገም ከጋጥሞ ከም ዝኽእል ናይ ህላዌ ሕቶ ኣብ ልዕሊኡ ድማ ንእሽተይ ቀመም ክንውስኸላ ካልእ ቀመም እዚ ድማ ናይ ለንቀነ ወፂኡ ዘሎ ቪድዮ እዩ እዚኣቶም ድማ ሸነ እዮም ሸነ ካብ እትሪእዎ ኣለዎም ካብ ግዜ ናብ ግዜ እናስፋሕፍሐ እዩ ዝኸይድ ዘሎ ናይዚ ሃገር እዚ እኮ ፕራንክ ድዩ ዋላ እንታይ ዋላ ኮሜዲ ዲና ንርኢ ዘለና ዋላ እንታይ ኢና ንርኢ ዘለና ክርዳኣና ይከኣልና ኣሎ እዚ ትሪእዎ ዘለኹም እዚ እቲ ናይ ሸነ ሰራዊት እዩ ምስቲ ሓጓፍ ናይ ብልፅግና ፈጢርዎ ዘሎ እቲ ሰራዊት ናይ ሸነ ከም ትሪእዎ ዘለኹም ከመይ ኢሉ ሳብ ብዝሒ መንእሰይ ከም ድማ ብዝሒ ናይ ኣፅዋራት ከም ትሪእዎ ዘለኹም እዚ ድማ ኣብቲ ክልል ኦሮምያ ኣብ ብዙሕ ቦታታት ዘሎ ናይ ሸነ ሰራዊት ኢና ንርኢ ዘለና ስለዚ እቲ ሃገርሲ ኣብዚ እውን ኢሎምና ኦሮሞ ሊበሬሽን ኣርሚ is rapidly gaining strength while the Ogaden እቲ ናይ ኦጋዴን ድማ ኦጋዴን ናሽናል ሊበሬሽን ፍሮንት ናብ ወታደራዊ ስጉምቲ ክምለስ ወይ ናብ ወታደራዊ ቃልሲ ክምለስ ኣንፈት ኣርእዩ ኣሎ ምክንያቱ ሎሚ ኣብ ክልል ኢትዮጵያ ኮይንካ ወታደራዊ ቅልፅም ተዘይብልካ ዮርዳን እቲ ኩነታት ናትካ ናብ ዝኸበደ ከቢድ ዝኾነ ብድሆ ክትኣቱ ከም ትኽእል ስለዚ ካብኡ ቀፂሉ with both Amhara and Tigray already locked in conflict with the federal government, Abiy Ahmed's grip on power is dangerously fragile. ስለዚ እዚ ንሪኦ ዘለና ናይ ሸነ ኣካይዳ እውን ተሪኻዮ እንታይ ዝብል መደምደምታ እዮም ዝበፅሑ እታ ሃገር ብፈትሊ ተተሓሒዛ ከም ዘላ ዝኣረገ ክዳን ብፈትሊ ተተሓሒዙ ዘሎ ኢና ንርኢ ዘለና very very ኣብ ጫፍ ዝኾነ ናይ ሓደጋ በፂሓ ከም ዘላን ናይ ዝኾነ ይኹን ኩነታት ድማ ነቲ ነገር ክፍንጅሮ ከም ዝኽእል ካብዚ ቀፂልካ ኣብቲ ናይ ኣምሓራ ናይ ትግራይ ድማ ንስገር دينا خاخنا تسمع أو خلنا تناي تقرأ قداي تلقترينا يخن حلف كابزولي أو خلنا وقتنا ناي تقرأ قداي أتينا ممس حزي تقرأ زلات الخمسة عنده تقول صدنا كا يوتيدي ناي بجت خلك لالو مدحانيت يلن ندادي يلن بزح وطبعاوي من قصاصات تقرأ كاشكر شغون يلن بستفعل عليه من قدي نزي سعود تقرأ بتعمل حرق الناس بهالكونات يا زلامو أب عدي سافا خمون أب خلوت كابتات زلو ناي بوليتيكا ودابتات ناي تقرأ أبز مدايزي كم عبية أجندة وسيدهم نعلم لخ محبرة كون يخليو منجز إثيوبيا ونخون يخليو تقطي عب مفتقر زر زلو دخمتات على من الناس بداي زي كم أجندة وسيدهم مجلس ساعتين كالوت مقص ساعتين كجورين عزمن زلنامو كما يو زر مالت بس من قد زي تجري تسعيرة ويكات نساتهم زحلو وزلو ناب تجري نتيخا من محداري كأنديو حزب مستود بوليتيكا مقص ساعتين كقصلية موالي كأنديو حزي زعت زلو تجري بوليتيكا من الحين تجري أحديو حزب إيكونومي زول قداي عاوز ما دايون استوسن ريتو تتولو تيدي بلزقنا كان مجمريو كليريو تارجيتو تمنهم الخونه مالتاي بلزقنا واحد حرك زي بوليتيكالي كوريكت نموخان زخون قالات يتقم من قدم حزي جونتا نيرو جونتا زخون يكون تقراي زملكات قال خوينو ابلايد خمس خون وي خمس تتغبرن فولتينا سبقنا مالتاي حزون صوروف جوجل تاشم حزو سيلو ካብቶም ኣብ ትሕቲ ብልፅግና ዘለው ተጋሩ ሓዲኡ ወይ ዝኾኑ ሰባት ዘምፅዎ ስም ከም ዝኾነ ይገምት እየ ግን ብልፅግና ምንም ግልፂ እዩ ብተግባሩ በሰራርሕኡ ብሕገ ወፃፅኡ ብኣመራርሕኡ ብኩሉ ታርጌቱ ህዝቢ ትግራይ ኢን ኢትስ ኢንታይሪቲ ከም ዝኾነ ማለት ሓበዩ ይፈልጥን ማለት እዩ ግልፂ እዩ ምስ ብልፅግና ማለት ማይንድ ዩ ኣነ ኣብቲ ኩሉ ሻዕ ዝብሎ ኣብ ትግራይ ንዘሎ ፀገም ቁፅሪ ሓደ ተሓተት ውሽጢ ትግራይ ዘሎ ሓይሊ ባህላ እያ ማለት ተቃላዓይ ንህዝቢ ትግራይስ ንጀኖሳይድ ብዝበለፀ ተቃላዓይ ብምግባር ደጋጊምና ኢልናዮ ኢና እቲ ጀኖሳይደል ዲዛይር ሓደ እዩ ጀኖሳይድ ናይ ምፍፃም ኬፓቢሊቲ ከዓ ካሊእ እዩ ዝኾነ ሓይሊ ናብ ልዕሊ ትግራይ ጀኖሳይድ ናይ ምፍፃም ድሌት ክህልዎ ይኽእል እዩ ክእለት ንኸይህልዎ ምግባር እቲ ኣብ ትግራይ መንግስታዊ መሓውር ናይ ፓርቲ መሓውር ናይ ኢኮኖሚ መሓውር ዝሓዘ ኣካል ሓላፍነት እዩ ነይሩ
ብዝተዓየ ሲስተም ከዓ ናይ ኩሉ ህዝቢ ሓላፍነት ክኸውን ዝግብኦ ዝነበረ እዩ ከም ንሪኦ ዘለና እቲ ጉዳይ ናይ ትግራይ እውን ኣብ ሓደ ሲሪየስ ደረጃ ኣብ ዘለወሉ ግዜ ሓንቲ ዘረባ ለንቀነ ብዙሕ ክትመላለስ ቀንያ ብልፅግና ምስ ህወሓት ወይ ምስ ትግራይ ዝርርብ ክካይድ ይሓስብ ከም ዘሎ ዝገልጽ ሓበሬታ ነይሩ ነዚ ድማ ካብ ትግራይ ዝመፀ መልሲ ክንሰምዕ ህወሓት ወይንም በትግራይ አመራሮች መካከል የፖለቲካ ንግግር ተጀምሮ እንደሆን ለማወቅ የህወሓት ቃል አቀባይ አቶ ሚካኤል አስገዶምን ጠይቆ ነበር። ቃል አቀባዩ በሰጡት ምላሽም ተከታዩን ብለዋል። ስለዚህ ቢሆን ምንም ምንጠላው አይደለም ግን በዚህ ሳምንት በዚህ ሁለት ቀን እንደዚህ አይነት ፕሮግራም አልነበረም ሀሳብም አልመጣም ወደ አዲስ አበባ የሄደ ተወካይም የለም በፌደራል መንግስት እንደዚህ አይነት ጥያቄና ፍላጎትም የለም ስለዚህ አንቺ ያነሳሽው በማህበራዊ ትስስር ገጾች ሊኖር ይችላል በእውነቱን ለመናገር ከሆነ ግን ሙሉ በሙሉ አልቧልታ ነው ውሸት ነው እንደዚህ አይነት ውይይት አልተጀመረም በፌደራል መንግስት እንደዚህ አይነት ጥያቄም አልመጣም ፍላጎቱም የለም በእኛ በኩል ለድርድር ከም ትሪእዎ ዘለኹም ብልጽግና ሰርቲፊኬት ዘለዎ ሓሳብ መራሒ ዘለዎም ታ ፒኤችዲ ናቱ ሰርቲፊኬት ናይ ሓሶት እንድያ ዶክተሬት ከም ዘይገበረ ወይ እውን እቲ ዝገበረሉ ትክክለኛ መንገዲ ከም ዝነበረ ስለዚ ሓሲኻ ዶክተር እንድሕር ኮንካ ሰርቲፊኬት ናቱ ለካ ማለት እዩ እቲ ዝለዓለ ደረጃ ናይ ትምህርቲ ክትበፅሕ ፒኤችዲ እዩ ናብ ፒኤችዲ ሓሲኻ ካብ ሻብዓይ ክፍሊ ከም ዝሓለፍካ ካብ ሻብዓይ ክፍሊ ንኒኦ ኣበይ ከም ዝተምሃርካ ዘይትፍለጥ ዶክተሬት ገይረ ትብል እንተለኻ እሞ ንሱ ድማ ፕሩፍ ክኸውን ዘይክእል እንድሕር ኮይኑ ንስኻ ናይ ሓሶት ዶክተሬት ዘለካ ማለት እዩ ስለዚ ነታ ዝፈልጣን ዝበልካን ድማ ካብ መዓልቲ ናብ መዓልቲ ኣብ ኩነታት ናይ ዓለም ከንፀባርቃ ንርኢ ኣለና ሕጂ እዚ ሓደ ኩነታት ክኸውን ከሎ እቲ ብካልእ መንገዲ ክንሪኦ እንደሊ ድማ ከሪአኩም እየ America's war with Iran has choked off energy supplies, driven up rates of oil and gas, and it has the entire East Africa region on edge, especially Kenya. As Africa prepares for fuel supply shocks, Nairobi is cautiously tracking a fuel tanker expected to load in the Red Sea. It will be carrying petroleum products from West Asia. ኩናትና ኢራን ምናልባት ኣብ ሃገራት ዓረብ ኣብ ዝካየድ ዘሎ ጥራይ ዝዕቀን ኣይኮነን ሃገራት ኣፍሪካን በዓለን ኣብ ሓደጋ ወዲቐን ኣለዋ ስለምንታይ ዝኣክል ነዳዲ ኣለዎን ድዩ ንክንደይ ክቕፅል ይኽእል ንኬንያ ጥራይ ከም ናይ ሚድያ ክፉትነት ስለ ዘለዋ እምበር መብዛሕትኦም ሃገራት ዓረብ ኣብቲ ናይ ነዳዲ ፀገም ኣትየን ከም ዘለዋ እዩ ዝንገር ዘሎ እንታይ ማለት እዩ እዚ ክንምንታይ ዕቁር ነዳዲ ኣለካ ወይ እውን ንክንደይ እዋን ክትቅፅል ትኽእል እዚ ሕጂ ዘለናዮ ኩነታት ብኸመይ መንገዲ ይፀልወካ ኣዝዩ ኣገዳሲ እዩ ሓደ ካብዚኣተን ብብዝሒ ብዙሓት ክኢላታት ዝሰማምዑላ ዘለዉ ኢትዮጵያ እታ ዝለዓለ ቅልዑነት ዘለዋ ኣብዚ ጉዳይ እዚ እዮም ዝብሉ ዘሎ ስለምንታይ ቁጠባ ናይ ኢትዮጵያ ኣብ ምንታይ ዘተኮረ እዩ እንድሕር ኢልካ ምንጭ ናይ እቶታ ብዓብዩ ንኣብነት ወርቂ ናታ ኣብ ኢማራት እዩ ዝሽየጥ ፍላይ ጠጠው ኢሉ ኣሎ ስለዚ ምንጭ ናይ እቶት ጠጠው ኢሉ ኣሎ ሓደ ካልእ መብዛሕትኡ እቲ ናይ ምግቢ ናቶም ገለመለዮም እቲ ኤክስፖርት ናቶም እቲ ስጋ ድዩ ካልእ ናብ ሃገራት ዓረብ እዩ ዝኸይድ እሱ እውን ተዓፅዩ ኣሎ ነዳዲ ናቶም ካብ ሃገራት ዓረብ እዩ ዝመፅእ እሱ እውን ተዓፅዩ ኣሎ ኢትዮጵያን ኤርላይንስ ናብ ካልእ ሃገራት ዝሰድድ ዝነበረ ወይ እውን ፍላይትስ ናቱ መብዛሕትኡ ዳርጋ ዝበፅሐ ፍላይትስ ናቱ ኣብዚ ማእከላይ ምብራቅ እዩ ቀንዲ ሓይሊ ናቱ እሱ እውን ጠጠው ኢሉ ኣሎ ስለዚ ብልፅግና ምናልባት ኩናት ክገብር ተዘይደለየ ሕጂ ውሽጣዊ ኩናቱ ኣዘቢቑ ክከብዶ ከም ዝኽእል ፈሊጡ ስለ ዘሎ እዩ እዚ ኩናት እዚ መጠን ዝነውሓሉ ናይ ኢራንን ናይ እስራኤልን ኣሜሪካን ኩናት መጠን ዝነውሓሉ መጠኑ ብልፅግና ከቢድ ዝኾነ ሓደጋ ክወርዶ እዩ ሓንቲ ኩናት ከይጀመረ ከሎ ቁጠባዊ ቅልውላው ኢንፍሌሽን መናብሮ ምኽፋት ኩሉ ነገር ዘለዎ ፀገም ጥርዚ ከም ዝነበረ ንሪኦ ኣለና ኣብ ልዕሲ ከምኡ ድማ ሕጂ እቲ ቀንዲ ምንጭ ናይ እቶቱ ዝነበረ መፈከሩ ኮይንዎ ዝነበረ ንኣብነት IMF ምንታይ ከስዎ ነይሮም ንብልፅግና ብዙሕ ግዜ እንድሕር ኢልካ ብምንታይ ከስዎ ነይሮም በታ እንታይ ካ ትብላ እዚኣ ኤክስፖርት ሴክተር ናትካ ወይ እውን እቲ ሬቨኒ ጀነሬቲንግ ካፓሲቲ ናትካ እኹል ኣይኮነን እዮም ዝብልዎ ምክንያቱ 3-4 ክፋል ወይ እውን ኣምሓራ ትግራይ ካልኦት ዓበይቲ ክልላት ናትካ ኣብ ኩናታት እዮም ከምቲ ዝድለ ታክስ እቱ ስለዘየለኻ ካብ ህዝብኻ ማለት እዩ ካብ ኤክስፖርት ኢኻ ክትክኦ ዘለካ ነቲ ኢንካም ናይ መንግስቲ ስለዚ ኣግሬሲቭሊ ናብ ኤክስፖርት ዘተኮረ ጥራይ ዝሰርሕ ዘሎ ወላቲ ናይ ሪፎርም ዝብሎ ዘሎ ኮሪዶር ልምዓት ዝብሎ ዘሎ ኩሉ ገንዘብ ክእትወሉ ዝኽእል ነቲ ናይ IMF ዝወሃቦ ዘሎ ሓደጋ ዝግበረሉ ዘሎ ምድላዋት ንዑ ክምልሰሉ ዝኽእል መንገዲ ክፈጥር ስለ ዘለዎ ስለዚ ብልፅግና
اتزعبي كوينات كونه زغل إذا كويناتنا إيران نا أمريكان كبزن ساتهم زلوا زلوا إيران أمريكان إسرائيل أبدوا أقولوا زلوا وسي إثيوبيا أنا بحركة كي تزبلت عددي دلوجن هو تتا ناي هلا واحد توناتا من مليسك عبي كالاي exclusively ني نمن كخبت زخل زبلوا زلوا أبزل لحنتي Financial Times أو تيوازن بري there was this article where is it أبزلكم تري ولا لهم Gulf status أبزلكم كسموات اليوم. According to media reports, Saudi Arabia, the UAE and Qatar are weighing the staggering costs of a prolonged regional war. The war has disrupted energy supplies through the Strait of Hormuz. It is a crucial waterway through which a fifth of the world's oil and gas passes. Qatar هجي أبز كم نريو زلنا انتهيو تي كبابينا استبيل كامر أيدلي زين حجرات عرب نبعلن كبيت خونه فتنا قات إيمان الله سلزي أنا بكالوت حجرات زجبرو investment يكون أنا بكالوت زجبرو أكيدا دعم جمد نخو جبرو لك جدديهم ويون اتزجبرو زنبر investment كل تطوق بلا يكوننجن نبحكي مست نهيلا واحد توقت إيمان سلو مسوز تقانية سجوم تتات كوز زكفتنيهم سلزي أبز قدايزي رقعت تلكا سلام تلكا عدلات نقداي مركب تقولوا كعبي غليو بقمت قالوا نسخة كابت أجرجر كتربع تفتن تنيركا شجركا كعبي غليو وغلا زراربا هجرات عرب لقاسات كونه يكونن ويون أبي investment غبرة يكونن infrastructure ناتن تهريم الله من جناي توتن تطويل الله نابنت دبي ترايسي نمعلتي 100 مليون زخون revenue نايتي دبي airport ويون نايتي tourism ترغبت نبرت تطويل الله بالله أثرت حدا معلت خوين الله سلازي ولا ونكم دبي بزع ريزيرف لأن قلقلن دعريلك نعم كل تناجر أب ماركت تستوسني تزلك هبتون هبتناتك بركتات نايت نبرت كاز نبري سلازي تستاك ماركت ناتك كراش تجيرو ريل استيت ناتك كراش تجيرو توريزم سيكتور ناتك كراش تجيرو even ناي ورك سيكتور ناتك كراش تجيرو مهنيات ورك متأكيلن نابنت غانا وركنا هتا بإماراتي ديسعر نيرو بسنك زكونة تاتو سلازي بالي تحقر دما قد مفتك دل سلازي له نابكال حقر يخيد علو زبل حبري تاوسي نيرو سلازي حقرات عرب نفس زقالي بدهم تيوم سلازي له نتزلهم انفستمنت تاتو يخون نتزنا برام استراتيجي يخون نتزنا برام كايدا نكغيرو زقددو له مغنيات كل غلي ندحريك عند مغنيات حقرات عرب كم زنا يلومي فتناقات إمام يفلتني سلازي اتي كالكوليشنز ناتهم سيريسلي كغيروا له زغل كونتات كل غلي investment ناتهم ديو استراتيجي ناتهم ديو كل نجار سلازي نابكالوت هجرات تسأجئ كاتخيد ندحر نيركا you will face a very difficult situation بقمت قالوا هجرات أفريقيا نداد زلون أنغولا نيجيريا I don't know من قالوا ألجيريا ونهلوهن ندادن غازن زلون هجرات دما تزبلت أجزي ندادن تنيركا واجنا ندادن سماي كيدلو أي تعتقنا لها now is the time to make money is bad سلازي بالشونا سلازلون بر إذا ندادد شاتا كم بعد نيجيريا زي مثلا هجرات زبلت أتاوكو جبرالو سخلا مومنت سيو سلازي هجرات عرب زنبرن قدامنتن زنبرن استراتيجين زنبرن أكايدا نب أفريقيا ناي مغيار تخلله أب سودان I'm not sure مهنياتو أب قدانا السودان كون كلوتي إمارات من قدك غير خلي ويون أبزك عربا من قدنا مغيار تريوتات اللو كنبل كبيديو I think كابوس زتمهري يمثلني زلو نجزيه دماغ نقول فن خلينا انتتي أب تغلال بهجرات عرب درجة بهجرات غالف ستيتس ويون جيسيسي درجة زرب زلو بتدقاقامي ناب أمريكا زقبرو زلو كأند دما ناب أفريقيا زقبرو زنبرو إنفستمنتات داق مقمت كقبرو لو كم زخولو أبناتهم تحت غرصن تقاماتن كبير ما سكيوريتي ناتهم زناب أمريكا أغنيهم زخدو زنبرو وي أسوارات ناتهم كفريق كفتنيهم ويون كالنا قرات كقبرو كفتنيهم قد مكونات ناتهم ويون سنو قطباناتهم تقطباناتهم كساكندي أبسون كوف زلو كم زخونه نفسهم نجير وماله سلزي بزحنا استراتيجي لوتي كفتر زغلي وكم زعينتنا هلاوي فتناغمت أكاخلو نك هيدا خداق مقمت جيركا كالا أمارات إتات كدل كم تخلي زنقر زلو so UAE Saudi Arabia and Qatar have collectively invested over 100 billion 100 billion investigaron كم زنبرو ويزنقر زلو تلزي زي جنزب زي داق مقمت كبروا لك كم زغل اتهم نابهم تسقيهم زخدو زنبرو هاجرات دما كبد زباله بدو يصبيهم كم زلو يزنقر زلو قبل علتنا يندادي بغتا كفترو زغل صقم مالتي زيا ريبورت زيا كبكم يدحريو باغيرنا نابتنا
ፌደራል ናብ ትግራይ ዝለሆ በጀት ምቁራጽ ስዒቡ ስርዓተ ትምህርቲ ትግራይ ክዕጸው ከም ዝኽእል ቢሮ ትምህርቲ ትግራይ ጠንቂቑ። እቲ ቢሮ ናብ ሚኒስትሪ ትምህርቲ ኢትዮጵያ ሓዊሱ ናብ 5 መድረክ ትካላት ትምህርቲ ውሽጢ ዓዲ ጻውዒት ሓገዝ ትምህርቲ ዝምልከት ደብዳቤ ጽሒፉ ኣሎ። ኤፍሬም ረዳ የዋሊዱ ኣሎ። ብሰንኪ ምቁራጽ ምልኣኽ በጀት መንግስቲ ኢትዮጵያ ስርዓተ ትምህርቲ ትግራይ ክዕጸው ከም ዝኽእል ቢሮ ትምህርቲ ትግራይ አጠንቂቑ። ቢሮ ትምህርቲ ትግራይ ናብ ሚኒስትሪ ትምህርቲ ኢትዮጵያ ሓዊሱ ናብ 5 መድረክቲ ትካላት ትምህርቲ ውሽጢ ዓዲ ጻውዒት ሓገዝ ትምህርቲ ዝምልከት ደብዳቤ ልኢኹ። መንግስቲ ኢትዮጵያ ካብ ጥቅምቲ 2018 ዓመተ ምህረት ሒዙ ናብ ቢሮ ትምህርቲ ትግራይ ገንዘባዊ በጀት ከም ዘይለኣኸ ሓላፊ ቢሮ ትምህርቲ ትግራይ ዶክተር ኪሮስ ጉዕሽ ሓቢሮም። ከም ሳዕቤን ድማ መምሃራን ትግራይ ኣብ ልዕሊ እቲ ዘይተኸፈሎም መሃይ 16 ሕጂ እንታይ ኢና ንሰምዕ ዘለና ሓደ ካብቲ ኣብይ ኣሕመድ ነቲ ኩናት ናይ ትግራይ ብዝበርትዕ መልክዕ ይቕፅሎ ከም ዘሎ በዚ ኻትርኢ ምክንያቱ ነቲ ህዝቢ ሞራሉ ከንበርክኾ ንሓዋሩ ኣብ ድኽነትን ሽግርን ክእትዎ መዲቡ ከም ዘሎን ኣብ ዝሓለፈ መድሃኒት ኣብቲ ዓዲ ከምዚኣቱ ገይሩ ዓፂዎም ከም ዘሎ ዘርኢ ሓበሬታታት ክዘውርቀኒ እዩ። ሕጂ ድማ ነቲ ትምህርቲ ናይቲ ሃገር እውን ጠጠው ክብል ከም ዝኽእል ስለዚ ነቲ ህዝቢ ሲስተማቲካሊ ከመይ ጌርካ ተንበርክኾ ኢና ንርኢ ዘለና። እዚ ድማ እዩ እቲ ምስ ጀኖሳይድን ምስ ገበን ኣብ ልዕሊ ህዝቢ ዌፐናይዜሽን ኦፍ ሰርቪስስ ነቲ ዘለካ ማእከላይ መንግስቲ ክቦ ዝግቦ ንኣፅዋር ክጥቀመሉ ከሎ ኢና ንርኢ ዘለና። ናይ ብሓቂ ኣብ ኢትዮጵያ እዚያ ትመስል በቲ ሓቀኛ ምስልናታ ግን ብልፅግና ወላ ንኣምሓራይ ከምኡ ዝገብሮም ዘሎ ኣብ ዝስምዑ ዳርጋ ብተደጋጋሚ ዝኽሰስ ዘሎ እዩ በዚ ጉዳያት እዚ በዚ ሕማቕ ተግባራት ገዛዝ በኩል ተስፋ በመቁረጥም ይሁን የመጨረሻው ጊዜ ሲደርስ የኢትዮጵያን ህዝብ እርስ በርስ በማባላት እኔ ከሞት ሰርዶ አይብቀል እንዳለችው አያ ሀገርን አበጣብጦ ስልጣንን ማጣት ካለ ሌላውም የመጨረሻው ፍጻሜም ከመጣ የኢትዮጵያን ህዝብ የማይሽር ጠባሳ ትቶ ለማለፍ ነው የአብይ አህመድ አገዛዝ እየሰራ ያለው። ወደ መጨረሻው ምዕራፍ ሲጠጋም መሰል የተለያዩ ግጭቶችን እንደሚፈጥር ይታወቃል። ጎንደር ላይ የሰማ ነው የኢማሙ ግድያ ማንም ያድርግ ማን መንግስት ጥበቃ ሊያደርግ ይገባል፣ ጎንደር በጄ ነው፣ ጎንደር ላይ ምንም ኃይል እግሩን አይረግጥም የሚል ፉከራ የሚያሰማው የአብይ አህመድ አገዛዝ ይህን ድርጊት ታዲያ ማን ፈጸመ? ለምንድን ነው የሃይማኖት ግጭትን መፍጠር የተፈለገው? በምስራቅ አርሲ የኢትዮጵያ ኦርቶዶክስ እምነት ተከታዮች በየቀኑ እየተገደሉ ነው። ይሄ አጀንዳ ጎልቶ በዓለም አቀፉ ማህበረሰብ ዘንድ ትኩረት እያገኘ ሲመጣ በዚህ በኩል ከም ትሪእዎ ዘለኹም እቲ ናይ ኣምሓራ ሚድያ ብተደጋጋሚ ዝዛረበ ዘሎ ብልፅግና ነቲ ሃገር ኩናት ሓድሕድ ንሓድሕዶም ከም ዝበልዑ ንክገብራ ሓጢቑ ተበጊሱ ዘሎ ምዃኑ እዮም ዝነግሩ ዘለዉ። ኣብዚ ኣርሲ ዝበሃል ወገን ናይ ክልል ኦሮሚያ ኣብ ልዕሊ ኦርቶዶክስ ተኸተልቲ እምነት ኦርቶዶክስ ዝኾኑ ኣምሓራ ይኹኑ ካልኦት ተደጋጋሚ ቅትለት የጋጥም ከም ዘሎ ክነግሩ ከለዉ ብልፅግና ሸነይ ዝፍፅሞ ዘሎ ብምባል ንሸነይ ኣብቲ ናይ ኣምነስቲ ኢንተርናሽናል ከም ዝኽሰስ ገይሩ ኣሎ ወይ እውን ተኸሲሱ ኣሎ። ግን እሳቶም ይኹኑ ዋላ ፋኖ ህዝቢ ኣምሓራ ነቲ ኩነታት ዝፍፅም ዘሎ ብልፅግና እዩ። ኣብ ክልል ኣምሓራ ንኣብነት እጂ ነቶም ዝርከቦም ኣስላምን ነቲ ክርስትና ናይ ሃይማኖት ካርዲ እውን ኣበጊሱ ከባልዖም ይፍትን ከም ዘሎ እዮም ዝነግሩ ዘሎ። እዚ ኢማም ተቐቲሉ ዘሎ ድማ ኣካል ናቱ ክኸውን ዝኽእል ነቲ ሃገር ኣብ ዘይወፅእ ኩናት ሓድሕድ ኣምሓራ ምስ ፋኖ፣ ኣምሓራ ምስ ኦሮሚያ፣ ኣምሓራ ምስ ተጋሩ፣ ኣምሓራ ምስ ዓፋር፣ ኦሮሞ ምስ ዓፋር፣ ኦሮሞ ምስ ሶማል፣ ኦሮሞ ምስ ናይ ደቡብ ህዝቢ ምስ ጋምቤላ፣ ከምኡ ድማ ዓፋር ምስ ሶማል፣ ሶማል ምስ ኦሮሞ ኩሉ ናሓትሕዱ ከም ዝበሃል ዓፋር ምስ ተጋሩ ኩሉ ነገር ናሓትሕዶም ከም ዝበልዑ ናሓትሕዶም እናተጠማመቱ እናፀነቱ ክነብሩ ገይርዎም ከም ዘሎ ኢና ንርኢ ዘለና። እዚ ድማ ዘይ ሓላፍነታዊ መንግስቲ ክገብሮ ዝኽእል ኩነታት ምዃኑ ኢና ንርኢ ዘለና። እዚ ከምዚ ኢሉ እናሃለዎ ከሎ እቶም ናይ ብልፅግና ኣዳኸርቲ ዘጋጥሞም ዘሎ ፅፍዒት ድማ ክንርኢ ናብ ዝስምዑ ወታደራዊ ፖለቲካዊ ኣመራርሓ ኣለው። ነዚኦም ከታይ ትብሎ ጉዳይ ይህበካ? أنا بزح زي أزوج جاي زغزارة حقوسا يكون حق المزرعة نوري تزور ولا زعما حزمنا خطر تخافلو عود قالسون مساج نوري ما وزحته إذا هذا بزقرا أيوان زمصو مجمري المودات زي فلت نايمت ففا نايمت لا بوليتيكا كن بلصنيا نورا ماتي أنا شو مسوي كتاك سيد سنفات كم زي زبالة عدي كلا خلوا ما يقرأ تقولنا يبؤون يحلون ما فتحات يزولا ما لازم زي تجاري يزولا نوري كوماي بعدين تحتيت كامي نوري عدبا نا يوم ما خرج يوم هذا سوا خوينا مشفيرون يوم تجاري نصحوت ما أبغى هم يستبدلنا هم يبانيرنا ما هسي سقموا على واحد زي كذا نكا صوت هذا كيلكا
እንድሕር ተንበርኪካ እንድሕር ንገንዘብን ናይ ሳልሳይ ወገን ኣጀንዳ መሳርሒ ኮይንካ ትመፅእ ደሊኻ ኣይከኣልንን ትግራይ መን እዩ ትማል ከምዚ ነይሩ ጀነራል ገለ መን ገለ ፖለቲከኛ ነይሩ ዛዕምዛ እንዳለ ዝፍክር ዘሎ ንባዕሉ ዘታሉ ዘሎ ወይ ህዝቢ ትግራይ ብደንብ ኣይፈልጥን ኣይጮም ህዝቡን እየ ዝብላ ህዝቡን ዘይረፈዶም ሰባት ኣለው ይግድፉ ሓደ መማረፅ ምግዳፊ ኣብ ዘይብሉ ገለ ከምዚ እንዳልክ ክዛረብ ገለገለ እዮም ዝዓ ግለሰብ እንዳልዓለ ሰው ኢሎም ይዛረቡ መሕፈር እዩ ኣይበሃል ስለዚ እንደገና ትግራይ ዘተራመስ ዘረባ ካብ ምዝራብ ኢሎም ዘይዓርፉ ዝረኸቦ ዝኾነ ጥቕማ ጥቕሚ እንተሃልዩን ሒዞም ይዕረፉ እንደና ሕክምናኦም ናብ ዛንዛና ዕረፍቶም እንዲ በቃ ተወዲ ካብዚ ወፃ እንደገና ተመሊሶም ተጋርና ንባዕልና ከተራመስ እዛ ናይ ምግበይ ኢንተርቪው ብዙሕ ነውፅያ ፈጢራ ዘላ ምክንያቱ ንብዙሓት ኣርእስታት ተንኪፉ ስለ ዘሎ ጥራይ ዘይኮነሲ ንፁር ዝኾነ ዕላማታት ብፍላይ ኒ ኣቢ ናይ ብሓቂ ብክብድ ዝበለ ቋንቋ መሊስሉ ስለ ዘሎ ምስ ዝተሓሓዝ ዳንክልተ ክበኩም ከመይ ገይሩ እቲ ነገራት እናተበላሸወ ይኸይድ ከም ዘሎ ንክንርኢ ምንታይ ዝብሎ ዝነበረ ግዜያዊ ምምሕዳር ምናልባት እቲ እዋኑ ምብቅዑ ኣብዚ እዋን እዚ ትግራይ ምስ ፌደራል መንግስቲ ዝርርብ ኣብ ዘይብላ ውዕሊ ፕሪቶርያ እውን ፈሪሱ ኣብ ዘለሉ እዋን ከምኡ እውን ኣብ ሕወሓት ዝነበረ ሓይሊ ወይ ከዓ ናይ ትግራይ ፖለቲካ መሪሕነት ድማ ንንባዕሉ ኣብ ዝተፈናጨለሉ እዋን ኣብ ከምዚ እዋን እቲ እዋን ንሱ ምዝዛሙ ንትግራይ ሓደጋ ድዩ ዕድል ሒዝላ ክመፅእ ምናልባት እዚ ጉዳይ እዚ ካብ ኣዲስ ኣበባ ዘሎ ሓይሊ ከመይ ክሪኦ እቲ ናይ ብልፅግና ጥራሕ ደይኮነስ ኢሎም ናብ ኣዲስ ኣበባ ዝኸዱ ፖለቲከኛታት ተጋሩ እውን ኣብዚ መዳይ እዚ ክህልዎም ዝኽእል ኮንትሪቢሽን እንታይ እዩ እቲ ናይ ትግራይ ዘሎ መሪሕነት ከበዓሉ ብኸመይ እዩ ዝሪኦ ከምቲ ቴዲ ዝብሎ ዘሎ ንትግራይ ሓድሽ ምዕራፍ ኩሉ ትግራዋይ ኣብ ጉዳይ ትግራይ ምልከተኒ እዩ ዝብል ኩሉ ዓቕሚ ዘለዎ ትግራዋይ በብእጃሙ በብዓቕሙ ንዓ ኮንትሪቢት ግበር ዝበሃላሉ ሓቋፍ ዝኾነ ግዜያዊ ምምሕዳር ወይ ከዓ ግዜያዊ ናይ ስግግር መንግስቲ ክኸውን ይኽእል ካሊእ ዓይነት ውዳበ እውን ክኸውን ይኽእል እዩ ብዘየገድስ ግን ከምኡ ዓይነት ናይ ሓባር መንግስቲ ክጥያሸሉ ዝኽእል ዕድል ክፍጠር ይኽእል ዶ እዚ መዳይ እዚ ዘለካ ርእቶታ እዩ ክፍጠር ይኽእል ዶ ኣይኽእልን ካብ ዝብል ውፅእ ኢለ ንክፍጠር እንታይ ንግበር ዝብል ከምቲ ናገለፅናዮ ዝፀንሐና ዝኽኣልናዮ ነገር ከመይ እናተፅዕኖ ክንፈጠር ንኽእል እዩ እዚ ክንብል ከለና ኩሉ ተወደበን ዘይተወደበን ኣብ ናይ ትግራይ ጉዳይ ዝምልከቱ ኩሉ ትግራዋይ ተጋሩ ከም ተጋሩ ከመይ ክንእከብ ኣለና ከመይ ትዝኒ ኩነታት ተጠቒምና ናብ ዝሕሸ ናይ ውዳበ ቅርፂ ክፍጠርን እቲ ዘሎ ኣብቲ ውሽጢ ኢትዮጵያ ይኹን ኣብቲ ዞባ ዝተፈጠረ ክፍተት መዝሚዝና ድማ ናይ ምድርዳር ዓቕምን ሓፍ ኣቢልና ማድረግ አልፈልግም መካድ ኦህዴድ ገጥሞ ከሻቢያ ጋራ ሻቢያን ያሸንፋል ብዬ ቅዠት የለኝ ስለዚህ ሻቢያ 100% ያሸንፋል ጦርነቱን የኦህዴድን አዎ ግብጽ ራሱ መግባት አያስፈልጋትም ምንም ግብጽ ምናልባት በአየር የሚመጣውን ቴክኖሎጂ ለማምከን አዎ በተረፈ በእግረኛ የኦህዴድ ሰራዊት እየተንጋጋ እንዴ አንተ ብርሃኑ ጁላኩ ምርኮኛ ነው ባጫ ደበሌኩ ምርኮኛ ነው እንታይ ዝብል ዘሎ ብዙሕ ግዜ ሻዕብያሲ ነቲ ካብ ብልፅግና ክመፆ ዝኽእል ኩናት ክምክት ይኽእል ዶ ንዝብል ይኽእልን ፈረቓን ምክንያቱ ምናልባት ናይ ሓገዝ ናይ ካልእ ሓገዝ እውን ዘድልዮ ይኮነ ናይ ግብፂ ሓገዝ የድልዮ ወላ ናይ ገለ ምናልባት ግብፂ ናይ ሓገዝ ሜቢ ነቲ ድሮናት ንምክልኻል ድዩ ንካልእ እምበር እዚ ድሁል ዝኾነ ሰራዊት ናይ ብልፅግና ክገብሮ ዝኽእል ነገር የብሉን ስለዚ ሰራዊት ናይ ኤርትራ ፀቢቑ ይኽእል ይብል ወላ ናይ ኤርትራ ዝፀልኡ እዮም እዚኦም ሰባት እዚኣቶም ብፍላይ እዛ ናይ ምግበይ ቪድዮ ድማ ብዙሕ ግዜ ብዙሕ ኮለል ክትብል ትመፀኒላ ብሃገር ክውድያ ነዚ ናይ ትግራይ ካብ ጅምዳር ቅድሚ ሕዚ እዚ ትግራይ ከቢብካ ሱዳን እውን በዚ ሓግዙና ኤርትራ እውን በዚ ሓግዙና ዓፋር እውን በዚ እተዎም ኣምሓራ እውን ከምዚ ገበሩ ብዛዕባ ዛዕልካ ከቢብካ 360 ዲግሪ ይካል እዚ እቲ ናይ ሓይሊ ኣሰላልፋ መምስነ ናይ ባዕሉ ናይ ህልውና ጉዳይ ምክንያቱ ሕዚ እኮ ፋኖ ባዕሎም እና ፋኖ ዘተሓዋውሮ ናይ ህዝቢ ኣምሓራ እኮ ናይ ህልውና ቃልሲ ኢሎም እኮ ኣብ ቀፃሊ ውግእ እኮ እዮም ዘለዉ ፋኖ ትማል እኮ ምስ ናይ ፒፒ ሰራዊት ኮይኑ ትግራይ ዝወረረ ሓይሊ እዩ ነይሩ እዚ ግን 40-50% ወይ ካብኡ ላዕሊ ሓይሊ ሒዙ ይዋጋ ኣሎ ምስ ኤርትራ ዝነበሮ ምርክብ የለን ሕዚ ምስ ሱዳን እውን ኣብ ግጭት ኣትዮም ኣለዉ ህዝቢ ዓፋር እውን ብኣወል 4 ጥራሕ እንዳተመርሐ ዝኸድ ህዝቢ ኣይኮነን ናይ ባዕሉ ውዳበ ኣለዎ ከም ድሌቱ በቲ ዝደለይዎ ይኸድን ህዝቢ ኣገቡ እውን ተመሳሳሊ ስለዚ ከምቲ ናይ ቅድሚ 360 ዲግሪ ህዝቢ ትግራይ ከቢብካ ክጭፍልቆ እየ ከምዚ ኢልካ ከምዘይኸውን ኮ ፕራክቲካል ህዝቢ እውን ይረአ ኣሎ
መፍትሒኡ ፖለቲካዊ ሕጋዊ ልዝብ ናብ ናይ ኩሎም ህዝብታት ረብሓ ምኻድ እዩ ናይ ግለሰባት ስልጣን ክሕልው ይኽእሉ ናይ ግሩፕ ኢንተረስት ክሕልው ይኽእሉ ኣብ ዘለዓለም ኩናትን ትርምስን ምንባር ነዚ ሃገር እዚኣ ተዘይኮይኑ ሓደ ዝምብርከኽ ህዝቢ የለን ኣይኸውንን ስለዚ ኩናት እዚ ከዓ ክቕፅል ይኽእል እዩ ንሪኦ ከለና ሕዚ ኣብ ሓደ ኤርያ ውግእ ይግጠም ናይ ብዙሓት ዓድታት ኢድ ይመፅእ ከም ንሪኦ ዘለና እዛ ጉዳይ እዚኣ ከመይ ኢላ ትኸይድ ኣላ ፅቡቅ ጌርና ምግበይ በሰንኪ እዚ እዛ ቪድዮ እዚኣ ብዙሕ ነውፅእ ፈጢራ ኣላ ገለገለ ካብቲ ሪኣክሽን ንስምዑ ብዚ ናይ ዶሜስቲክ ነገር ክንዛረብ እንተኮይና ኣብዚ ዝተገብረ ቃለ መሕትት ምናልባት ካብቲ ዝነበረ ቃና ዓድና ኣብዚ ናይ ዶሜስቲክ ጉዳይ ናይ ትግራይ ጉዳይ ዶሜስቲክ ጉዳይ ተባሂሉ ኣሎ ልዝብ ዝተባህለ ይመስል ግን ስቲል ከዓኒ ማለት ኣብ ዓዲ ኣቦኻ ኮንካ ዓድኻ ተኸላኺልካ ዓድኻ ምዃኑ ዓድኻ ነጋር ዘድልዮም ኣይመስለኒ እቶም ሰባት ምክንያቱ ከምቲ ዝገበሮ ጀነራል መግበይ ካብ ኢትዮጵያ ካብ ኣዲስ ኣበባ ንብረቶም ገዲፎም ኣትዮም ኣብቲ ወሳኒ ዝበሃል ግዜ ኣትዮም እዮም ሓደ ነገር ኣብ ኣፍሪካ ዓድል ዘይገበርናዮ እንታይ እዩ እቶም ፖለቲካውያን ሓይልታት እቶም ውድባት ውድባዊ ረብሖም ልዕሊ ማንም ኣምፅኦም ከውቅዑ ተመሊሶም እቲ ጌጋ ንካልእ ክህብዎን እቲ ውድባዊ ረብሓ ክትብል ምክልኻል ክነስኻ ሰራዊት ክነስኻ ንሓደ ፓርቲ ወጊንጋ ምኻድ እቲ ናይ ጌጋ ምዃኑ ተኣሚንካ ሕጂ እውን እዚኣ እንተደይትኸውን ነይራ ናይ ምግበይ ዝግበር ዘሎ ሪኣክሽን ኢና ንርኢ ዘለና it's strange very strange and I'm condemned to pay $60,000 to get out of Ethiopia or to stay in Ethiopia and be legal. I'm a single mom. I'm struggling. I don't have papers. I can't work legally. Like, hello, where are we? This is official now. Here is a message from the immigration in Ethiopia. Being here since 5 years, I arrived in Ethiopia the 1st of March 2021, got registered on the list of the immigration to obtain the yellow card. I was admitted in 2023 until they decided to change their law. For you... ሰብ እንታይ ትብል ዘላ ብኢትዮጵያ ብሕጋዊ መንገዲ ኣትያ ብጫ ካርዲ ሒዛ ኣብቲ ዓዲ ትነብር ዝነበረት ሕጂ ድማ ሕጊ ኣውፅኦም ካብ ዕለት ሓደ ሕጊ ናቶም ኣውፅኦም ነቲ ሕጊ ድማ እንታይ ዝብል ዘሎ ቪዛ ናትኩም ካብ ኤክስፓየር ዝኾነሉ ጀሚርካ መዓት ገንዘብ ክትከፍል ከም ትኽእል ንሳ ድማ $30 ንመዓልቲ ክትከፍል ድምር ናታ ድማ $60,000 ክትከፍል ካብቲ ዓዲ ንኽትወፅእ ወይ እውን ንኽትነብር ከምኡ ተሓቲታ ከም ዘላን እዚ ድማ ድቦላ እዩ ዝበሃል ድቦላ ወሪድዋ ከም ዘሎን እቲ ኢሚግሬሽን ናይቲ ሃገር ዝገብሮ ዘሎ ዓዊልና ክንዛረበሉ ለና መፍትሒ ድማ እንደለና ብምባል እያ ትዛረብ ዘላ ኣብ ኢትዮጵያ ዘለኹም ሓደ መዓልቲ እዛ ኣብ ርእስኹም ጠልጠል ክብል ምዃኑ ክትፈልጡ ኣለኩም ብዘይ ሕጋዊ መንገዲ ትነብሩ ኣለኹም ኢሎም ኣሽሓት ኣብ ርእስኹም ክሰቕሉልኩም እዮም ኣምላኽ የጥሕንኩም እዛ ሃገር እዚኣ ክሳዕ ክንደይ ሓደገኛ ሃገር ምዃና ደጊምና ደጋጊምና ክንነግረኩምን ከነተሓሳስበኩምን ንፈቱ ሕሳብኩም ግበሩ ናብ ናይ ዓድና ምስ ንሰግር ሓደ ኣገዳሲ ዜና ወፂኡ ኣሎ እዚ ኣገዳሲ ዜና ኣብ ሰቲት ሚድያ ብዓብዩ ግን ካብ ኣቶ ኣረፋይ ነበርሄ ሚኒስትር ሕርሻ ሃገር ኤርትራ ማለት እዩ ፃውዒት ንኩሎም ኤርትራውያን ኣብ ናይ ኤርትራ ማይኒንግ ሴክተር ኮል ፎር ኢንቨስትመንት ንኩሉ ኢንቨስትመንት ንኩሉ እዩ ናብ ናይ ኤርትራ ዕደና ናብ ናይ ዕደና ፅላት ንኩሉ ኢንቨስት ክገብር ዝደሊ ፃውዒት ንገብር ይብላ ኣሎ ኦኬ ናይ መን እያ እታ ፃውዒት The government of Eritrea extends a strong invitation to the members of the Eritrean diaspora and international investors to participate in the continued development of the country's mining sector. ስለዚ መንግስቲ ኤርትራ ናይ ዓለም ለኸ ኢንቨስተራትን ከምኡ ድማ ንናይ ኤርትራ ዲያስፖራ ዕድመ ይሰድድ ኣሎ ንምንታይ ኣብቲ ናይ ዕደና ፅላት ናይ ኤርትራ ኢንቨስት ንክገብሩ ኦኬ Over the years, Eritrea has invested significant effort in building a modern mining industry that operates according to the international standards. Through a sound regulatory framework, responsible resource management, and strategic partnerships, mining has become one of the key drivers of the national economy. ስለዚ ኤርትራ ኣብቲ ናይ ዕድና ፅላት ኢንዱስትሪ ደረጃ ናይ ዓለም ስታንዳርድ ዝሓለወ ምዕቡል ኢንዱስትሪ ኣብ ምህናፅ ብዙሕ ኢንቨስት ጌራን ሰሪሓን እያ ስለዚ ምስ ካልኦት ናይ ካልእ ናይ ሕጋዊ ኣሰራርሓ ይኹን ከምኡ ድማ ቁርጡ ኣጠቃቅማ ናይ ፀጋታት ከምኡ ድማ ስትራቴጂካዊ ዝምሕዝነታት ብምግባር ነቲ ማይኒንግ ሴክተር ሓደ ኣገዳሲ ንቁጠባ ናይቲ ሃገር ኣብ ምምዕባልን ኣብ ምዕዛዝን ዝገብር ፅላት ጌርና ኣለና ስለዚ ኤርትራ possesses sustainable mineral resources ኤርትራ possesses substantial ኤርትራ ብዙሕ ማዕድናት ከም ዘለዋ
work diu, copper diu, zinc diu, potash diu ከም ዘለዋ. These resources present significant opportunities for investors seeking long-term sustainable returns in an emerging and sustainable stable investment environment. ስለዚ ኤርትራ ብዙሕ ማዕድናት ኣለዋ። እዚ ማዕድናት እዚ ድማ ነቲ ኣውፊሩ ክረብሕ ንዝደሊ ጽቡቕ ዝኾነ ዕድላት ናይ ኢንቨስትመንት ክፈጥረሉ ይኽእል ይብሉ። sustainable returns ዝኻ ጽቡቕ ዝኾነ ዕቤት ክትረኽበሉን ውሑስ ዝኾነ ዕቤት ክትረኽበሉ ትኽእል መንገዲ ይብላ ኣሎ። The Eritrean diaspora has historically played a crucial role in the country's development. ነቶም ናይ ኤርትራ ዲያስፖራ ድማ ኣብ ታሪክ ናይ ህዝቢ ናይ ኤርትራ ዓብይ ኣገዳሲ ተራ ክፃወቱ ዝኾኑ እዮም ዝፀንሑ እዮም ኣብ ምዕባል ናይቲ ሃገር። ስለዚ ናቶም ተሳትፎ ኣብዚ ናይ ዕደና ነቲ ቁጠባ ናይቲ ሃገር ኣብ ምብርባርን ኣብ ምዕባይን ዓብይ ተራ ክፃወት ይኽእል እዩ። The government of Eritrea remains committed to fostering a transparent, reliable, mutually beneficial investment climate. We welcome all interested partners to join us. I mean, this is a huge news. عبزينا يزي عبزينا يزي عبزينا نعم سلمتاي بمنقدنا عرفينا برهت رايدي كونس ولا بمنقدي منيستر حبريتنا هاجر إيرترا كوت زي كعلون من البعض بحج كوت زي خل خونيو زي أزيه قداس زيناي كم زع عينت announcement دماين عند النيرنا سلازي بتستيل أبزهجي what are the next steps بيناي منقدي كبر منقدي باستاتي دي كبر نايفلونا investment platforms دي زلو ብዙሕ ሕቶታት ከላዓለልኩም ከም ዝኽእል ፍሉጥ ግን እንተው ሓደ ቀጠልያ መብራህቲ ኣነ ብከምዚ ዝስኢልካ ዓድኻ እንዲ ኸይድካ ከምዚ ዝበሃል ተሪፉ መንግስቲ ኤርትራ ብሚኒስተራቱ ብመንግስታዊ ቻነላት ምን ሓደ ሚኒስተር ናይ ኤርትራ ከምዚ መልሲ ከውፅእ ከሎ ከምዚ ዓይነት መግለፂ ከውፅእ ከሎ ትክክለኛ መግለፂ ማለት ብመንገዲ ሓደ መንገዲ ሚኒስትር ዜና ጥራይ ክወፅእ ኣለዎ ገለ ዝበለ የለን ኣብ ካልእ ዓለም ሚኒስተራት በቲ ናቶም ፅላት ሓበሬታ ከውፅኡ very very normal እዩ ስለዚ እዚ ወፂኡ ዘሎ ሓበሬታ ጥራይ ፈሎው ኣፕ ናቱ ኣበይ ንኣብነት ኣበይን ብተወሳኺ ሓበሬታ ክትረክብ ትኽእል እንታይ ረቑሒታት ከተማላ ኣለካ ብናይ መንገዲ ኢኻ ኢንቨስት ክትገብር ትኽእል ብዙሕ ሕቶታት ክፈጥር ይኽእል እዩ እዚ ድማ ምስ ግዜ ክምለስ ዝኽእል ምስ ግዜ ክበርህ ዝኽእል እዩ ኣብ ሓደ ግዜ ኣይኮነን ግን ከምዚ ዓይነት ኣናውንስመንት ከምዚ ዓይነት ሓበሬታ ከምዚ ዓይነት ዕድመታት ኣነ ካብ ልበይ ካብ ዝደልዮ ነገር እዩ so I'm really hoping more ሓበሬታ ክንረክብ እሞ ኣብዚ ቻነል እዚ ድማ ብዝሰፍሐ መልክዕ ክንዛረበሉ ዌብሳይት እንተዝረክብ ነርና እዚኣ እውን ብዙሓት ኢኹም ሰዲድኩምለይ ሰቲት ሚድያ እውን ኣብ ዌብሳይት ናቶም ኣውፅኦማ ነይሮም ናይ ብሓቂ እዚ እውን ፅቡቕ እዩ ብከምዚ ኣብ ዌብሳይት ደረጃ ኣውፂኻ ዝገበርዎ እውን ናይ ብሓቂ ደስ ዘብል እዩ ኣነ ንባሓቂ ነታ ናይ ሰቲት ሚድያ ኣብ ኤክስ ምስ ረኣኽዋሲ ክኣምን ኣይከኣልኩን ካበይ ረኺቦሞ ሚኒስትር ሓበሬታ ትብልዎ ዘለዎም የስ ኢት ሜክስ ሰንስ ናይ ኤርትራ ትርጉም ክበኒ ዝኽእል ነገር እዩ ስለዚ ከመይ ዝኸውን ዘሎ ኢለስ ግር ኢሉኒ ድሓር ግን ካብቲ ሚኒስትር ሓበሬታ ሚኒስትር ሕርሻ ናይ ሃገር ኤርትራ ካብ ሚኒስትር ዝወፅእ ሓበሬታ እንተኮይኑ ምኻ ካብ ውሽጢ ኤርትራ ዝወፅእ ሓበሬታ ሰርተንሊ ትክክለኛ ሓበሬታ ክኸውን ዘሎ ተኽእሎ ዝዓበየ ስለዚ እዚ ካብ ሕጂ ንድሓር ሞር ሓበሬታ ንደልየሉ እዩ ምክንያቱ ኤርትራ ቀዳምነት ናታ እቲ ዕደና ናይ ማዕድን ፅላት ናታ እዩ ብዙሕ ማዕድናት ከም ዘለዋ ይንገር እዩ ስለዚ ብኸመይ መንገዲ ኤርትራውያን ኢንቨስት ክገብሩ ይኽእሉ ኣብቲ ናይ ኤምናኮ ዝበሃል ድዮም ብርኪ ክገዙ how is that gonna work ዝኾነ ዌብሳይት ሃልዩ እቲ ሓበሬታ ሞር እንተዝውሰኽ እውን ነቲ ሰብ ዝያዳ ሓበሬታ መሃቦ ነይሩ ዝብል እምነት ኣለኒ በዚ ኮይኑ በቲ ዲያስፖራ ዘለኻ ኣብ ኤርትራ ኣብ ሃገርካ ኢንቨስት ክትገበር ትደሊ ዝነበርካ እቲ ዝበለፀ ሓበሬታ ተዋሂብካ ኣሎ ክብል ኣይክልኒ ግን ፅቡቕ ዝኾነ ዕድመ እዩ እዚ ሞር ሓበሬታ ክድለ ከም ዝኽእል ብዙሕ ሓበሬታ ምስ ግዜ ክንፅበ ምዃንና ፍሉጥ እዩ ብሓፈሻ ግን ከምዚ ዓይነት ዜና ከምዚ ዓይነት ኣናውንስመንት ካብ ኤርትራ ክወፅእ ዝያዳ ኢና ንደሎ ንደሊ ሓደ መዓልቲ ድማ ሚኒስትር ህንፃ እውን ኣብ ኤርትራ ከምዚ ኣፍቂድና ኣለና ክብል ካልኦት ሚኒስትራት እውን ሚኒስትር ሃብቲ ዓሳ ኣብ ሃብቲ ዓሳ ኢንቨስት ክትገብሩ ብከምዚ መንገዲ ኢሉ ሓበሬታ ክብ ስለዚ ከምዚ ዓይነት ነቲ ዲያስፖራ ዘሎ ኤርትራዊ በዚ ተጠቂምካ ኢኻ ነቲ ቁጠባናትና ክንሕንብቦ ንኽእል ካብቲ ዘለዎ ንላዕሊ ቅልጣፍን ፍጥነትን ንክውስኽ ክንገብር ንኽእል ኣነ ባይ ወገን ኣምሓቢ ከምዚ ዓይነት ዜና ካብ ኤርትራ ክመፅእ ምኻሉ ግን ተወሳኺ ሓበሬታ ምስ ረኸብኩ ድማ ናባኹም ከምፅኦ ናይ ሎማ ርሳብ ዝጉዳይ ላይክ ምግባር ሼር ምግባር ርእቶኹምን ሓሳብኩምን ኣብ ታሕቲ ግደፉ እናበልኩ ምስ ዝግደፈኩም أتعلل كل غد على البلاسة
عد يا خلنا عد يا خلنا عد